سلامتنا بتاعكم زغوركم تعذبتي كما يتوعلون لومي شدوش تجمود فرق معلتن فرقان سدالو زينا ومسنادو احنا لكم قريبنا لنا كسافة سامين نمكتالكم بخبر زقدم يرمياس قبر العليه فلما استاتو لعلو ايلو ارترا ملغت بريزيدنت إساياس ناب بريزيدنت سالفا كير مايرديت ابتحو عب زوبا غاش باركا اقلو تعنا نمحياس زمناوي مسارحتات حكمنا يتاتاتو له عب نوز زوبا حمل مالو أدمعي ما تتعونت فتاتي سلاسلالو روسيا كمل سقبر نايت برين مارتوس دسو قمتي شوعات ديبلوماسينياتات نايتها قراب باريرا عب كتما شانغاي لبدا كوفيد 19 مكوزار توسينو تنحه قدتا زقمتاو نايمفوها سو قمتي وسلالو ودبلا اختناداد مشاركتي هاجراتن واغا ندادي اب نمرغا سقمتي كم زي وصفو افريطوم اب زرزراتو بمينستر قدات وصاي اتو عثمان صالحان امخاري بريزيدنت اتو يمانه قبر ابن زقمه لعلو يلو ارترا تمالي اب جوبا ملغتي بريزيدنت إساياس افورقي ناب بريزيدنت ريبوبليك دبو السودان سالفا كير مايرديت ابتحو بريزيدنت إساياس ملغتو كاب اوان قالتي حزب دبو السودان نمسل رئيسو سنه نزجمر تاريخاوي حونتاو زمدنا حزبتات ارتران دبو السودانن دقيمو ارغاغيتو بريزيدنت إساياس بتوساخي صنوع دغف ارترا نناصنت لولاونتن دبو السودان كمون دبو السودان وشطاوي غدايتا بزي قدامو طالقا نمفتح نزلوا مسل راغيتو بريزيدنت سالفا كير وغانو نزي لوطن حناصن مرغص ارترا دحر مسغان نلوخ ارترا بزعبا ممعبال هاجرو اب زهبو مبرهي دبو السودان ولاو كو بدوتات نتلوا اب غعزو سلام رغاتن بلصقنان غسغاس تاري كم زلا غليتو كلتيوم وغانات بتوساخي اب زوباي معبالن دحر زكايد وزته كلتياون زوباون متحغاز نمدنفع تسامعهم اب تركب بوغان ارترا امباسادر ارترا اب ريبوبليك دبو السودان اتو يوحنس تخلا ميكائيل بوغان دبو السودان دما مينستر بريزيدنتاو غدايات دكتور بارنابا ماريال بنجامينن مينستر غدايات وصان احغراوي متحغازن مايوك ايو دنگن ترخبوم نيروم اب زوباغاش باركا اغلوطانا نمحيس ستاتاتو زلو زمناوي مسارحتات حكمنا اب بقعز وهاب اغلوطات لولا استواصو يغبرالو كابت بوتا نزبصحنا حبريتا ليديا تخلا مريم توصبالو ሚኒስትሪ ጥዕና ትካላት ጥዕና ዘመናዊ መሳርሒታት ዓጢቐን ዝህቦ ኣገልግሎት ንምምዕባልን ንምስፋሕን ክገብሮ ዝጸንሐ ወፍሪ ኣድማዕ ውጽኢት ከም ተረኽቦ ዳይሬክተር ጨንፈር ሚኒስትሪ ጥዕና ዞባጋሽ ባርካ ዶክተር ሓየሎም ኪዳነ ሓቢሮም بفلاي اب 2020-2021 ابت زوبا زركبا هوسبيتالات ماكلاتن مدبراتن طعنا حمامات نمنصارن نمحكامن زحجزو وسنت مسارحيتات كعادقان صحاي وصعات كواددلن بمخالو زوهاب زنبره اغلغلوت درجو كم زباله ابريهم زواغاش باركات زبزح كابزون كلن زباتات زبزح تكال طعنا زلو زبزح اغلغلو زب منصرناتو خا زبزح اغلغلو زب مالتي ولا بعين بزح قطري خلاص قال 1 مليون زغمغم حزب سلازخونه نزغا خندو زاكل تكالتعنا يدليو كنبل نخلينا مالتي ببتناتو ليفل زدليو وبتناتو درجه نايتي تكالتعنا بمنصرناتو قاتي منغسي عمتاوي يمدب مالتي ويكا زدلي ماتيريالز ويكا مسارحي نباتن إلا أخ مالتي بفلاي موكس هوسبيتال بارنتو نت بدرجة هاجر استبتح بقعات مسارحيتات زدارك زمناونا وتحكمنا تمالي إلو كم زلو زقالت الدكتور حيلهم حزبت الزوبا زل على أقل جلوس نمركب نابس مراز خدلو مغنيات كم زي يلا أفليتهم سقط قبريو مسمرك خيت قل مرمراتات فلي زلو خوين سمع ما ومرمرها قبر زبل اتن أبز أو قبراز لاقم سنة سلا زلوا قل نجارات الله هم بعد الكالتشر قال زليو نجارات هذا خلته زد لي كله أخلاين تزي كوينو بملو مسارح مسانا سلازلو تهزبي قدنا بس مرازو خدلو من قدي سلازيله بزقات امي ابوتو وينو مرمرو خغبر ياك ماكرز دلم عليتي نتي زت اتاتو مسارحيتات بزملكت دما بقندو حمامات نمنصار زغلغل كم زخونه بمتقاس معبالتات حمام شكر نمكتتال نحكمنا سن زغلغل كم اون ناغلغلوت حرسن مطبحتن زغلغل ناوت كم زطقالل غليصوم ابي اكسرنت حرمتيها استفلالي نغرات صقم زنبرسب ابوتو وينو اكسري غبري مالتي هجي نتي مثال مسبرتخ متصخزل قال خالص استفلالي نغرات ناي سامبو صقمات زلو سبات كله نتسب بغزيو اب غزيو تفوسو تخليها مالتي نالبات زماشين زي ابانا انت زي هلو ابسمرا انت داهلي نتسب زخصدو غزيتا توسد مثال نموني حيمون ولا نموني خاص كن زي غزيتا توبكاي كلني
ስለዚህ መሳርሒ ብኢድካ ምህላው ተኣድቲ ኣበርክቱ ወይቲ ጥቕሙ ናይቲ መሳርሒ ኣዝዩ ኣገዳሲ እዩ ማለት እዩ ዶክተር ሓየሎም ኪዳነ ኣብ መወዳእታ እቲ ካብ ኮለልን ሃልክን ኣናጊፉ ዝተማልአ ኣገልግሎት ኣብ ምሃብ ዝርከብ ናውቲ ሕክምና ምርኣያ ጽኑዕ መብጻዕ መንግስቲ ንማሕበራዊ ፍትሒ ምዃኑ ብምጥቃስ ሕብረተሰብ ብግቡእ ክጥቀመሉ ሞያውያን ድማ ኣብ ኣተሓሕዙኡን ኣተዓቃቅቡኡን ዕቱብነት ከሕይሉ ተላብዮም ሓደ መሳርሒ ንዝተወሰነ ግዜ ወይ ስጋብቲ ዝፍቅዶ ኣገልግሎት ዝበካ ክጸንሕ እንተ ደኣ ኮይኑ ኣፍልጦን ተገዳስነትን ናይቲ በዓል ሞያ ኣብዚ ወሳኒ ኣብ ዞባ ጋሽባርካ 4 ሆስፒታላት 16 ማእከላት ጥዕና 3 ማእከላት ሕርስን 60 መደበራት ጥዕናን ዘጠቃልላ 83 ትካላት ጥዕና ከም ዘለዋ ካብ ጨንፈር ሚኒስትሪ ጥዕና ዝተረኽበ ሓበሬታ የነጽር ሓበሬታ ካብ ሚኒስትሪ ጥዕና ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላብራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹሎ ኣድራሾም ድማ ሓደ ካብ ቁሸት ሓንቲ ድማ ካብ ገዛ ባንዳን እዮም በዚ መሰረት ጠቕላላ ቁጥሪ ብኮሮና ቫይረስ ተለኽፉ ዜጋታት ክሳብ ሎሚ 9737 በፂሕሎ 9631 ካብዚኦም ሓዊዮም ዝተፋነው 103 ብሞት ተፈልዩ 3 ድማ ኣብ ሆስፒታል ተዓቕቦም ዘድሊ ክንክን ዝግበረሎም ዘለዉ እዮም ሚኒስትሪ ጥዕና 5 ግንቦት 2022 ኣብ ዞባ ዓንሰባ ንዞባ ኣሕመድ ማሎ ብምውሃድ ጨንፈር ሚኒስትሪ ሕርሻን ተሳትፎ ህዝብን ህዝባዊ ሰራዊትን ሰፊሕ ወፍራታት ምዕቃብ ማይን ሓመድን ይሰላሰል ኣሎ ኣብ እቲ ብምክትታል ክኢላታት ሕርሻ ዝትግበር ዘሎ መደብ ምስራሕ ከትርታት ዛላታትን ጀሪፍን ከምኡውን ምጽጋን ናይ ሓመድ ጽርግያታት ከም ዘጠቓለል ወኪል ኤረና ሓቢሩ ኣብዚ ዓመት እዚ ብምሕዳራት ከባቢ ክዕመም ካብ ዝተመደበ 3000 ሄክታር ድሮ እቲ ሓደ ርብዒ ኣብ ውሽጢ 2 ወርሒ ከም ተተግበረ ዝገለጸ ሓላፊ ቤት ጽሕፈት ሕርሻ ናይቲ ዞባ ኣቶ አንደብርሃን ሰለሙን ህዝብን ዘሪኦ ዘሎ ዕዙዝ ተሳትፎን ተገዳስነትን ሞጊሱ ኣብ ምምሕዳር ከባቢ ገንፈሎም ንዝሰላሰል ዘሎ ዕዮ ትከታተል ዘላ መንእሰይ ዮዲት ሃይለማርያም ቦገና ኣብቲ ምምሕዳር ከባቢ ዛጊት ኣስታት 100 ሄክታር ዛላን ልዕሊ 500 ሜትር ኪዩብ ከትርን ከም ተሰርሐ ብምሕባር ህዝቢ ንዝተወሰነሉ 300 ሄክታር ኣብ ዝሓፀረ እዋን ከም ዝዓሞ ጽኑዕ እምነት ኣገሊጻ ኣብ ማሕደርቲ ምምሕዳራት ከባቢ ግዝግዛን ገንፈሎምን ድማ ማይን ሓመድን ከይተዓቀበ ብዛዕባ ምዕባይ እቶትን ዕቱታውነትን ምዝራብ ከም ዘይከኣል ብምጥቃስ ህዝቢ ንዓወት ናይቲ መደብ ብሓያል ወኒ ይሰርሕ ከም ዘሎ ሓቢሮም ተሳተፍቲ ወገኖም ነቲ ወፈራታት ኣብቲ ዝተወሰነ ናይ ግዜ ገደብ ንምዛሙ ይሰርሑ ከም ዘለውን ብዝለዓለ ከም ዝቕጽልዎን ኣረጋጊጾም ምምሕዳር ከተማ ዓሰብ ካብ ኣገልግሎት ወጻኢ ኮይኑ ንጸንሐ ናይ ጎደና መብራህትን መስመራትን የተዓራርን ብሓድሽ ይትክን ኣሎ ኣብቲ ምምሕዳር ግዜያዊ ሓላፊ ትሕተ ቅርጺ ኢንጂነር ሳሙኤል ዘራብሩኽ ነይሪና ብዝሃቦ ሓበሬታ መሬት ናይቲ ከባቢ ጨዋን ብምዃኑ ዓንድታት ቀልጢፉ ክምርት ብሰንኩ ድማ ክወደቕን ኣገልግሎት ከቋርፅን ስለ ዝጸንሐ ቀጻሊ ናይ ምስፋሕን ምትዕራይን ስራሓት ክካየደሉ ምጽንሑ ብምግላጽ እቲ ኣብዚ እዋን እዚ ዝካየድ ዘሎ ስራሑን ናቱ መቐጸልታ ከም ዝኾነ ሓቢሩ ንሱ ኣስዒቡ ኣብ ዝሓለፈ ዓመት ነፀገም እዚ ንምፍታሕ ብዝተኻየደ መጽናዕቲ መሰረት ናይ ጎደና መብራህቲ ኣብ ዘይጸንሑን ኣገልግሎት ተቋሪጹ ኣብ ጸንሐን መስመራት ልዕሊ 61 ፓሎታት ክትከል እንከሎ መብራህትታት ከም እተቐየረን ናይ መስመር ምትዕራይ ከም እተገብረን ኣፍሊጡ ብዘይካዚ ኣብ ግርማ ናይታ ከተማ ልዕል ኣበርክቶ ዘለዎም መካበያታት ናይ ምትዕራይን ምምልኻዕን ስራሕ ይሰላሰል ከም ዘሎ ሓቢሩ ኢንጂነር ሳሙኤል ኣመወዳእታ ህዝቢ ኣብ ከባቢውን ዘሎ ናይ ጎደና መብራህትን መካበያትን ብግቡእ ክከታተልን ክከናኸንን ብምሕፃን ህዝባዊ ኣገልግሎት ዝህብ ትሕተ ቅርጺ ንምስፋሕን ንምምዕባልን ከም ዝስራሕ ኣረጋጊጹ ዝኸበርኩም ተዓዘብቲ ዝስዕብ ኣህጉራዊ ዜና እዩ መንግስት ሩስያ ከም መልሰ ግብሪ ናይቲ መንግስት ዴንማርክ ዝወሰዶ 15 ዲፕሎማተኛታቱ ናይ ምብራር ስጉምቲ 7 ዲፕሎማተኛታት ናይቲ ሃገር ኣብ ውሽጢ 2 ሰሙን ክወፁ ከም ዝኣዘዘ ትማል 5 ግንቦት ኣፍሊጡ ተጻባእቲ ሃገራት ንዝወስድዎ ዘለዋ ዲፕሎማተኛታት ሃገሩ ናይ ምብራር ስጉምታት ተመጣጣኒ መልሰ ግብሪ ከም ዝወሃቦ መንግስት ሩስያ ሓቢሩ ምንባሩ ይዝከር ምዚ መንግስት ዴንማርክ ዝወስዶ ስጉም ተደሚሩ ብሃገራት ኤውሮጳ ናይ ዝተባረሩ ሩስያውያን ዲፕሎማተኛታት ቁጥሪ 73 በፂሕሎ ሩስያ ወገና ነቲ ሃገራት ምዕራብ ዝወስዶ ዘለዋ ዲፕሎማሲያውን ቁጠባውን ተጻወታት እትህቦ መልሰ ግብሪ ኣሓይላቶ ከም ዘላዮም ምስ ኩናት ዩክሬን ቅርበት ዘለዎም ተንተንቲ ዝገልጹ ዘለው ሃገራት ምዕራብ ዝወስዶ ዲፕሎማስኛታት ሩስያ ናይ ምብራር ስጉምትን ሩስያ ተወስዶ ዘላ ተመጣጣኒ መልሰ ግብርን ነቲ ብኩናት ዩክሬን ካልእ ጂኦፖለቲካዊ ረብሓታትን ሻኺሩ ዝርከብ ዝምድና ሃገራት ምዕራብን ሩስያን ብዘተ ንምፍታሕ ዘሎ ተኽእሎ ብኣሉታ ጸሉ ምዃኖም እቶም ተንተንቲ ዝሕብሩ ሩስያ ንሰላማውያን ሰባት መውፅኢ ኮሪደራት ንምኽፋት ኣብ ከተማ ማሪውፖል ናይ ዩክሬን 3 መዓልታት ጸንዕ ምቁራጽ ተውሲ ክትገብር ወሲና
ሰራዊት ሩስያ ኣብ ዝተጠቕሰ መዓልታት ካብታ ከተማ ዝኾነ ወተሃደራዊ ስርሕት ከም ዘይካየድ ኣፍሊጡሎ እቲ ስጉምቲ መቐጸልታ ናይቲ ሃገሩ ንድሕነት ሰላማውያን ሰባት ከተካይዶ ጸንሐት ንጥፈታት ምዃኑ ሚኒስትሪ ምክልኻል ሩስያ ገሊጹ ማሪፖል ጽዑቕ ኩናት ካብ ዝካየደለን ዘሎ ከተማታት ዩክሬን ምዃና ጸብጻባት የረዱ ኣብ ሰፊሕ ክፋል ቻይና ብሓፈሻ ከተማ ሻንጋይ ድማ ብፍላይ ተኸሲቱ ዝነበረ ልዑል መጠን መልከፍቲ ኮቪድ-19 ንምክታእ ብዝተወስደ ስጉምቲ ምእጋድ ምንቅስቓስን ውሸባን እቲ ተፈጢሩ ዝነበረ ስክፍታ ብምንካዩ ዘገምታዊ ናይ ምፍዃስ ስጉምቲ ይውሰድ ከም ዘሎ ተገሊጹ ሓድሽ ቅጥታት ምቁፅጻር ኮቪድ-19 ተዘርጊሑ ከም ዘሎ ዝሓበረ ምምሕዳር ከተማ ሻንጋይ ካብ 660 ወሰንቲ ብሕታውያን ትካላት እተን 900ዊት ግቡእ ስራሕን ክጅምራ ፍቓድ ረኺበን ከም ዘሎ ኣነፂሩ ሰራሕተኛታት ብውሕዱ ክልተ ግዜ ኣብ መዓልቲ ቅልጡፍ መርመራ ኮቪድ-19 ከካይዱን ኣብቲ ወፂኡ ዘሎ ሓድሽ ቅጥታት ሰፊሩሎ ምምሕዳር ከተማ ሻንጋይ ንዝሕብር ዘሎ ኣብ ዝሓለፈ ወርሒ ኣሽሓት ዝነበረ መልከፍቲ ሓድሽ መልከፍቲ ናብ ኣማይት ከም ዝጎደለ ኣብ ዝገልጸሉ ዘሎ እዋን እዩ መንግስቲ ቻይና ኣብተን ልዑል መጠን መልከፍቲ ዝተራእየለን ካልኦት ከተማታቱን ተመሳሳሊ ናይ ምፍዃስ ስጉምቲ ይወስድ ከም ዘሎ ጸብጻባት ጠቕሱ መንግስቲ ቻይና ነተን 10 ሚልዮናት ነበርቲ ዘለዎን ከተማታት ብምርጋጽ ቀረብ መሰረታዊ ጠለባት ከውሕስ ከምኡውን ክምርምርን ንዝተለኽፉ ክውሽብን ብምኻሉ ነቲ ሓድሽ መልከፍቲ ኣብ ሓፂር እዋን ከም እተቆጻጸሩ እዩ ዝገልጽ ዘሎ ውድብ ለኣኽቲ ነዳዲ ሃገራትን ኣባላት ናይቲ ውድብ ዝኾና ለኣኽቲ ነዳዲ ሃገራትን ማለት ኦፔክ ኣቐዲሙ ብዝተበጽሐ ስምምዕ ኣብ ዝመጽእ ወርሒ ሰነ ካብ ዝግበር መጠናዊ ወሰኽ ፍርያት ሓሊፉ ነቲ ዘሎ ዋጋ ነዳዲ ንምርጋእ ዝወስዶ ቅልጡፍ ስጉምቲ ከም ዘየለ ኣፍሊጦም ኣባል ሃገራት ትማል 5 ግንቦት ብማንዛ ኣብ ዘካየድዎ ዋዕላይን ኣብዚ ስምምዕ እዚ በፂሐን ዘለዋ ብቐንዱ ምስ ምፍዃስ ቅጥዕታት ለበዳ ኮቪድ-19 ከምኡውን ብጉዳይ ኩናት ዩክሬንን እገዳታት ሃገራት ምዕራብ ኣብ ልዕሊ ሩስያን ንሂሩ ዘሎ ዋጋ ነዳዲ ንምርጋእ ውድብ ለኣኽትን ነዳዲን መሻርክቲ ሃገራትን ኣብ ዝመጽእ ወርሒ ሰነ መጠን ፍርያት ክዛይድ ክሰማምዑ ከም ዝኽእሉ ክግለጽ ጸኒሑ ዋና ጸሓፊ ውድብ ለኣኽቲ ነዳዲ ሃገራት መሐመድ ሳኑሲ ኣብ ዝሃቦ መግለጺ ርጉእን ውሑስን ቀረብ ነዳዲ ናብ ኣህጉራዊ ዕዳጋታት ንምርጋጽ መንግስታት ካብ ውልቀ ሃገራዊ ኣጠቓምታት ኣልየን ብዙሕ ጎናዊ ቁጠባዊ ፖሊሳ ክመርጻ ጸዊዑ ውድብ ለኣኽቲ ነዳድን መሻርክቲ ሃገራትን ነቲ ኣብ 2020 ብሰንኪ ለበዳ ኮቪድ-19 ዝተፈጥረ ቁጠባዊ ማሕነቆታት መጠን ፍርያት ንምጉዳል ዝወስዶ ስጉምታት ናብ ንቡር ንምምላስ ወርሓዊ ምጡን ወሰኽ ፍርያት ክገብር ኣብ 2021 ኣብ ዝገበርዎ ኣኼባ ኣብ ስምምዕ ምብጽሖም ጸብጻባት ይዝክሩ ኣብ ምዕራባዊ ገማግምን ወሽመጥ ጋዛን ሃዲዩ ከም ዘሎ ክግለጽ ጸንሐ ግጭት ሓይልታት ጸጥታ እስራኤልን ዕጡቓት ፍልስጤማውያንን ዳግማይ ከይውላዕ ተሰጊዩ እዚ ዝተሓበረ ዕጡቓት ፍልስጤማውያን ትማል 5 ግንቦት ኣብ ከተማ ኤላድ እስራኤል ብዝፈጸሞ መጥቃዕቲ ብውሕዱ 3 ኣባላት ሓይልታት ጸጥታ እስራኤል ከም እተቐትሉ ኣብ ዝቃላሓሉ ዘሎ እዋን እዩ በቲ ናይ ስሕለት መጥቃዕቲ ክልተ ካልኦት ኣባላት ሓይልታት ጸጥታ እስራኤል ከም ዝቆሰሉ ዝሓበሩ ሰመዚ ጥዕና እስራኤል ቁጽሪ ግዳያት ክዛይድ ከም ዝኽእል ኣሚቶም ኣለዉ ሚኒስትሪ ምክልኻል እስራኤል ንፈጸምቲ ናይቲ መጥቃዕቲ ኣብ ምህዳን ከም ዝርከብ ብምጥቃስ ተመሳሳሊ መጥቃዕቲ ንምግታእ ሓይልታት ጸጥታ ኣብ ዝለዓለ ተጠንቀቕ ክጸንሑ ትእዛዝ ኣመሓላሊፉሎ ካብ ምጅማር ዝሓለፈ ወርሒ ሚያዝያ ዕጡቓት ፍልስጤማውያን ብዘካየዱ መጥቃዕታት ብውሕዱ 15 እስራኤላውያን ከም እተቐትሉ ዝተቐጽ ጸብጻባት ሓይልታት ጸጥታ እስራኤል ብወገኖም ልዕሊ 40 ፍልስጤማውያን ከም ዝቐተሉ ይሕብሩ ብሩንዲ ኣብ ዝሓለፈ ሳልስቲ ኣብ ሶማልያ ኣብ ልዕሊ ዓቃብ ሰላም ሰራዊት ሕብራት ሃገራት ብዝተኻየደ ሽበራዊ መጥቃዕቲ ኣብ ዝተቐተለሉ ግዳያት እቶም 10 ዜጋታት ምዃኖም ሓቢራ በቲ መጥቃዕትን ንዑ ስዒቡ ዝተኻየደ ምልዋት ተኽስን 25 ኣባላት ዓቃብ ሰላም ሰራዊት ከም ዝቆሰሉን 20 ሽበራውያን ከም እተቐትሉን እዩ ዝቀላሕ ዘሎ ናይቲ መጥቃዕቲ ሓላፍነት ዝወሰደ ኣልሸባብ ግና በቲ ፍጻሜ ናይ ዝተቐትሉ ኣባላት ዓቃብ ሰላም ካብቲ ዝተገልጸ ኣሃዝ ከም ዝዛይደ ሓቢሩ ነዚ መጥቃዕቲ ዝኾነነ መንግስቲ ሶማልያ ኣብ ሃገሩ ሽበራ ንምቅላስ ዝካየድ ኣህጉራዊ ጻዕሪ ክሕይል ጸዊዑ ኣሎ ኣልሸባብ ኣብ ሶማልያ ከካይዶ ጸንሐ መጥቃዕታት ኣብዚ እዋን እዚ ኣሓይልዎ ከም ዘሎ ናይ ቀረባ ተዓዘብቲ ይጠቕሱ ኣብ ሰፊሕ ከባቢታት ዕራቅ ተኸሲቱ ዘሎ ጽዑቕ ማዕበላዊ ደሮና ጥዕናዊ ከቢድ ጥዕናዊ ጸገማት ከም ዝፈጠረ ሰመዚ ጥዕና ናይቲ ሃገር ሓቢሮም ክልል ኣየር ከተማ በቕዳድ እትርከቡ 18 ኣውራጃታት ብደሮና ተዓብሊኹ ከም ዘሎ ዝገለጹ ጸብጻባት ብሰንኩ ምስ ስርዓተ ምስትንፋስ ብዝተኣሳሰረ ሕማማት ልዕሊ 1,000 ሰባት ኣብ ሆስፒታል ተዓቕቦም ከም ዘለዉ ኣረዲዮም እቲ ኩነታት ኣየር ኣብ ዝሓለፈ ቀረብ ዓመታት ኣብ ዕራቅ ካብ ዝተኸሰተ ተመሳሳሊ ተርዮታት እቲ ዝኸፍአ ምዃኑ ጸብጻባት ሜትሮሎጂ ሓቢሮም ጠንቂ ናይዚ ሕማቕ ኩነታት ኣየር ክሊማዊ ምዝባል ምዃኑ ኪላታት ሜትሮሎጂ ይጠቕሱ እቲ ኩነታት ኣየር ንዝቕጽል ሒደት መዓልታት ክጸንሕ ከም ዝኽእል ይእመት ዜና ንምዛም ኣርእስታቱ ከዘኻረኩም
لعلى لوغ إرترا ملغت بريزيدنت إسياس نا بريزيدنت سالفاكير مايرديت أبزحو أب زوباغاش باركا أقلو تعنا نممحيه زمنا ومسارحتات حكمنا يتأتات الله أب نو زوبا حل حمل مالو أدمعي ما تطالب فتاتي سلاسلالو روسيا كمل سجبر نايت بدين مارتوس تسقمتي شعاتة دبلوماسية نايت هاجر باريرا أب كتما شانغاي لبدا كوفيد 19 مقوصر توسينو تصنح اجداتا زغمتاوينا مفوخا سقمتي وسدالو ودب لاخت ندادن مشاركتو هاجرات النهر واغا ندادي أب نمرقا سقمتي كم زيوستو أفديتهم زي خبركم تعزبتي زينا بزي فتصم حكماتي